ምዕራፍ 11 ሐዋርያትን እቶም አብይሁዳ ዘሎ አህዋትን አህዛቡን ቃል አምላክ ከመስ ተቀበሉ ሰምዑ ጴጥሮስ ናብ ኢየሩሳሌም ስተመልሰግና እቶም በግዝረት ዚአምኑ አህዋት ንስኻ ናብ ዘይተ ገዝሩ ሰባት አቲኻ ምስ አቶም ከአብልዕካ ኢሎም ነቀፍዎ ጴጥሮስ ድማ ከምዚ ዝስዕብና በለ ሓደ ብሓደ ኺነግሮም ጀመረ አነ አብ ከተማ ኢዮጵያ ኽጽልኸለኹ ተመሰጥኩሞ ራእይ ርእኹ እንሆ ኸዓ በርባዕተ መኣዝኑ ዝተታሕዘ ዓብዪ ነጸላ ዝመስል ነገር ካብ ሰማይ ወሪዱ ናባይ መጸ ናብኡ ኣተኲረን ተጠመጥኩ ኸዓ ኣርባዕተ መሓውር ዘለዎም እንስሳ ቤትን ኣራዊትን ለመም ዚብሉን ኣዕዋፍ ሰማይን ርእኹ ጴጥሮስ ተንስእ ሓሪድካ ብላዕ ዝብለኒ ድምፂ ኸዓ ሰማዕኩ ኣነ ግና ጐይታይ ርኹስ ወይ ዘጸይፍ ከቶ ኣብ ኣፈይ ኣትዩ ኣይፈልጥን እዩ እሞ ኣይከውንን እዩ በልኩ ካልኣይ ግዜ ኸዓ ነቲ ኣምላኽ ዘንጽሆ ንስኻ ርኹስ እዩ ኣይትበል ዝብል ድምፂ ኻብ ሰማይ ሰማዕኩ እዚ ነገር እዚ ሰለስተ ግዜ ኾነ ከም ብሓድች ድማ ዅሉ ናብ ሰማይ ተሳሕበ እንሆ ኸዓ ብኡብኡ ሰለስተ ሰባት ካብ ቂሳርያ ናባይ ተላኣይኾም ኣብ ጥቓት ኣነ ዝነበርክዋ ቤት ደው ኢሎም ነበሩ መንፈስ ቅዱስ ከዓ ከይተጠራጠርኩ ምስ ኣቶም ክኸይድ ነገረኒ እዞም ሽዱሽተ ኣሕዋት ድማ ምሳይ ከዱ ኣብ ቤት ቆርኔሌዎስ እውን ኣቶና ንሱ ኸዓ መልኣኽ ኣብ ቤቱ ደው ኢሉ ንኢዮጴ ልኣኽ እሞ ነቲ ጴጥሮስ ዝበሃል ስምዖን ጸዊዒካ ኣምጽኣዮ ንስኻን ኩሉ ቤትካን እትድሕኑሉ ቓል ንሱ ኺነግረካ እዩ ኪብሎ ኸሎ ኸም ዝረኣየ ነገረና ክዛረብ ምጀመርኩ ኸዓ ኸምቲ ቕድም ኣባና ዝወረደ መንፈስ ቅዱስ ኣብኣቶም ወረደ ሽዑ ነቲ ዮሃንስ ብማእዩ ዘጥመቐ ንስኻትኩም ግና ብመንፈስ ቅዱስ ክጥመቑ ኢኹም ዝበሎ ቓል ጐይታ ዘከርኩ እምበኣርሲ ከምቲ ንኣና ብጐይታ ብኢየሱስ ክርስቶስ ምስ ኣመንና ዝሃበና ኣምላኽ ማዕረና ገይሩ ህያብ ካብ ሃቦም ኣነ ደኣ ንኣምላኽ ክኽልክሎ ዝኽእል እንታዋይ ኮይነ በለ ነዚ ምስ ሰምዑ ስቕ በሉ እምበኣርከስ ኣምላኽ ንኣህዛብ ድማ ንህይወት ዚኸውን ንስሓ ሂብዎም እናበሉ ኸዓ ንኣምላኽ ኣመስገኑ እቶም ብሰርቲ ኣብ እስጢፋኖስ ዝበጽሐ መከራ ዝተበተኑ ግና ክሳብ ፊንቂስን ቆጵሮስን ኣንጾኪያን ከዱ ነቲ ቓል ከዓ ንኣይሁድ እንተ ዘይኰይኑ ንሓደ እኳ ኣይነግሩን ነበሩ ገሊኣቶም ግና ሰብ ቈጵሮስን ሰብ ቀረንየን ነበሩ እዚኣቶም ናብ ኣንጾኪያ መጺኦም ብዛዕባ ጐይታ ንኢየሱስ ሰበኽሎም ነቶም ግሪኻውያን ከይተረፈውን ነገርዎም ሓይሊ እግዚኣብሔር ምስ ኣቶም ነበረት ብዙሕ ዝቝጽሮም ሰብ ድማ ኣሚኖም ናብ ጐይታ ተመልሱ እዚ ወረዚ ኸዓ ኣብታ ኣብ ኢየሩሳሌም ዘላ ቤተ ክርስቲያን ተሰምዐ ንበርናባስ ድማ ናብ ኣንጾኪያ ለኣኽዎ ንሱ ምስ መጸ ጸጋ ኣምላኽ ርእዩ ተሓጐሰ ብምሉእ ልቦም ብጐይታ ጸኒዖም ኪነግሩ ድማ መኸሮም ምኽንያቱ ንሱ መንፈስ ቅዱስን እምነትን ዝመልኦ ሕያዋይ ሰብኣይ ነበረ ብዙሕ ሕዝቢ ድማ ናብ ጐይታ ተመልሰ በርናባስ ካብኡ ወፂኡ ንሳውል ኪደልዮ ናብ ጠርሴየስ ከደ ምስ ረኸቦ ናብ ኣንጾኪያ ኣምጽኦ ኣብታ ቤተ ክርስቲያን ከዓ ዓመት ምሉእ ብሕብረት ነበሩ ንብዙሕ ሕዝቢ እውን መሃሩ እቶም ደቀ መዛሙርቲ ድማ ንፈለማ ግዜ ኣብ ኣንጾኪያ ክርስቲያን ተባሂሎም ተሰምዩ በተን መዓልትታት እቲኣተን ነቢያት ካብ ኢየሩሳሌም ናብ ኣንጾኪያ ወረዱ ሓደ ኻብኣቶም ከዓ ኣጋቦስ ዝስሙ ተንስኡ ኣብ ኵሉ ዓለም ብርቱዕ ጥሜት ከምዚኸውን ብመንፈስ ቅዱስ ተዛረበ እዚ ብዘመን ቄሳር ቀላውዴዎስ ኰነ ስለዚ እቶም ደቀ መዛሙርቲ ነፍሲ ወከፍ ከከም ዓቕሙ ነቶም ኣብ ይሁዳ ዘለዉ ኣሕዋት ረድኤት ኪሰዱሎም መደቡ ነቲ ዝተዋጸአ ገንዘብ ድማ ብኢድ በርናባስን ሳውልን ገይሮም ናብቶም መራሕቲ ቤተ ክርስቲያን ሰደድዎ።